سلام كمي كنيكم كبراتن كبرانن تخاتاتلتي مدب EriZara Tech نايلومي تحستو مدبنا بزعبا كابزا ننبرلا زلنا بلانيت مريت مس ዝተሰወሩ ኣብረርቲ ነፈርቲ ንዝኾነ ሰባትኩም ድማ ሃንደበትና በይ ከም ዘበሉ ዘይተፈልጡ ውልቀሰባት ዘላለ ትሕዝቶ ይክህልወና ክሳብ ምዝዛም መደብና ሓቢርኩም ክትከታተሉና ብኽብሪ ንዕድም ኣብዛ ዘለናያ ፕላኔት መሬት ዝተፈጥረ ፍጡር ኣብዛ ኣትዩ ከይተባህለ ክስወር እንከሎ ንሰማዒ እውን ኣዝዩ ዘደንጹ ኣብዛ ኣትዩ ከይተባህለ ዝስወርከ ከመይ ዝበለዩ ክትብል ትቕሰብ ንሎም እምበኣር ሓደ ብሓደ ሒዝናዮም ቀሪብና ኣለና ሰናይ ምክትታል ቀዳማይ እቲ ግዜ ኣብ 1910 ዓመተ ምህረት እዩ ነቲ ኣብቲ ግዜቲ ኣብ ዓዲ እንግሊዝ ብዝቐልጠፈ ግዜ ንመትረብ ዓዲ እንግሊዝ ብነፋሪት ንዝሰንጠቐ ዝወሃብ $20,000 ሽልማት ንምዕዋት እዩ ሲሰል ግሬይ ኣብቲ ውድድር ዝተሳተፈ ከም ውጽኢቱ ድማ ኣብቲ ዝተኻየደ ውድድር ካብቶም ወዳድርቱ በሊጹ ቀዳማይ ወጽኢኳ እንተነበረ ብድሕሪኡ ግን ነቲ መትረብ ቆሪጹ ፈረንሳ በጺሑ እናተመለሰን ከሎ ኣብ ከባቢ ዶብ ቤይጂን ምስ በጽሐ ተሰዊሩ ካብታ ዕለት እቲኣ ኣትሒዙ ድማ ዳሃይ ዝበሃል ይብሉን ካብታ ዝጠፍኣላ ግዜ ድሕሪ 3 ወርሒ ናይ ተዘጋጠመ ምጥፋእ ናብ ገማግም ባሕሪ ዝመጸ ሬሳ እኳ እንተተረኸበ እቲ ሬሳ ግን ናይ ሲሰላይ ነበረን ድሕሪ ዓመት ማለት 1911 ድማ ወግዓዊ ናይ ምውት ሰርቲፊኬት ንስድራ ቤቱ ተዋሃበ ይኹን እምበር ሬስኡ ይኹን ኩነታቱ ክሳብ ለይቲ ሎሚ ዝተረኸበ ዳሃይ የለን ካልኣይ ሙሉእ ስሙ ፍሬደሪክ ቫለንቲቺ ዝበሃል እዚ ገና ወዲ 20 ዓመት እንከሎ ማለት ቀዳም 21 ናሓሰ 1978 እዩ ተሰዊሩ ቫለንቲች ነቲ ናይ 235 ኪሎ ሜትር ጉዕዞ ዝሽፍን ልምምድ ኣብ ምክያድ እንከሎዩ ሃንደበት ተሰዊሩ እቲ ናይ ልምምድ ግዚኡ ብ182 ኤልዛ ዓይነታ ነፋሪት ተሰኒዩ የካይዶ ከም ዝነበረ እውን ይግለጽ ኣብታ ምሸት ንሜልቦርን ኣብ ናይ ምቁጽጻር ነፈርቲ ዝሰርሕ መደበር ኣብ ዘመሓላልፎ መልእኽቲ ኣብ ልዕልታ ዘብራ ዝነበረ ነፋሪት ገለ ነገር ማዕሪኡ ይበርር ከም ዘለዩ ብሬድዮ ርክብ ሓቢሩ ነይሩ እዚ ድማ ነቲ ኣብቲ ግዜቲ ነፈርቲ ዝመስሉ ጸፊሕ ቅርጺ ዝውንኑ ብሂፎ ማለት ዘይተነጸሩ ፍጡራት ኣብ ሰማያት ርኢና ዝብሉ ዝበዝሕሉ እዋን ስለ ዝነበረ ንቫለንቲች ድማ እዞም ፍጡራት መጽሞ ክኾኑ ይኽእሉ እዮም ብምባል ነቲ ናይ ምጥፋእ ፍሬደሪክ ቫለንቲች ክገልጹ ዝተሰምዑ ሳልሳይ ኣብዚ ኣትዩ ከይተባህለ ከም ዝተሰወረ ዝፍለጥ ፈረንሳዊ ቻርልስ ኑንግሰር እዩ ንሱ ኣብ ወተሃደራዊ ዲስፕሊን ብዙሕ ጉድለት ከም ዝነበሮ ዝፍለጥ ኮይኑ ብብዝሒ መስተ ምንዝርና ሓደገኛ ዝኾነ ኣመራርሓ መኪና ብዝኣመሰሉ ጉድለታት ይንቀፍ እዩ ይኹን እምበር እዞም ዝተጠቕሱ ጉድለታት እንተነበርዎ ኣብ ዓውደ ኪናት ግን ጅግና ምንባር እዩ ሕሉፍ ታሪኹ ዝሕበር ቻርልስ መጀመርያ ኣብ ሆላንድ ከም ተዋሳኣይ ስራሕ ጀሚሩ እኳ እንተነበረ ነቲ ናይ ምውሳእ ሞያ ገዲፉ ኣብራሪ ሓይሊ ኣየር ክኸውን ይመሪጹ ቻርልስን ምስኡ ዝነበረ ናቪጌተርን ቀዳሞት ንኣትላንቲካዊ ውቅያኖስ ዘቋረጹ ንምዃን ካብ ፓሪስ ናብ ኒውዮርክ ብ8 መጋቢት 1927 ተበጊሶም እታ ዝመርሕዋ ነፋሪት ብጻዕዳ ርግቢት እትፍለጥ ላቫስዮን ትበሃል ነበረት ነፋሪቶም ትኹን ንሳቶም ክሳብ ሕጂ ኣሰሮም ኣይተረኸበን ኣበይ ከም ዝኣተውን ሕንቅል ኮይኑ ዘሎ ንዓኣቶም ንምድላይ ብዙሓት ሃገራት ዝተሳተፍኦ ናይ ነብሲ ኣድሕን ስርሒት ተኻይዱ እኳ እንተነበረ ክዕወቱ ግን ኣይከኣሉን ራብዓይ እቲ ፍጻሜ ኣብ 1926 ዓመተ ምህረት ኣብ ሰሜናዊ ዋልታ ዘጋጠመ ሓደጋ ነፋሪት ህይወት 7 ሰባት ኣጥፊኡ ፍሉጥ ዝነበረ ኢጣልያዊ መሃንድስ ናይ ኣየርሺፕ ዝዓይነተ ነፈርቲ ኢምቤርቶ ናቢልን ኖርዌጃዊ ሮአልድ ኣሞንድሰንን ቅድሚ 2 ዓመት ናይ ተሓደጋ ኣብ 1926 ንሰሜናዊ ዋልታ ብሰላም ስንጣቆም ይፍለጥ ይኹን እምበር ዳግማይ ኣብ 23 ግንቦት 1928 ዝተገብረ በረራ ዘይከም ናይ 1926 ህይወት ኣጥፍአት ገለ ኣብ ኣዝነበሩ ከም ዝደሓኑ ኸኣ ይፍለጥ ኢጣልያ ኖርዌይ ሽወደን ፊንላንድን ነቲ ናይ መጀመርያ ኣብ ሰሜናዊ ዋልታ ከም ዝተገብረ ዝፍለጥ ሓያል ናይ ህይወት ኣድሕን ስርሒት ተተሓሓዝኦ
እንተኾነ ንኢምቤርቶ ክረኽቦ ኣይከኣላን ብፍላይ እቲ ብ1926 ካልኣይ ብምዃን ንሰሜናዊ ዋልታ ሰንጠቐ ኣሞንሰን ብርቱዕ ጻዕሪ እኳ እንተካየደ ኣይተዓወተን ናይ ዕምሪ ጉዳይ ኮይኑ ግን እቲ ጠፊኡ ዝተባህለሞ ዝድለ ዝነበረ ኢምቤርቶ ብሶቪየታውያን ገፈፍቲ ዓሳ ተረኺቡ ክድሕን ክኢሉ ንዕኡ ንምድሓን ተባሂሉ ኣብርቲዑ ጽዕር ዝነበረ ኖርዌጃዊ ኣመንድሰን ኣንፈቱ ብምስሓት ክሳብ ለይቲ ሎሚ ኣበይ ከም ዝተሰወረ ክፍለጥ ኣይተኻለን ሓምሻይ ናይ ፈለማ ህላወኣ ዘይተፈለጠት ህብብቲ ጓል ኣንስተይቲ ኣብራሪት ነፋሪት ዝኾነት ናይ ኣሜሪካ ዜግነት ዘለዋ ኣሜልያ ኢርሃርትያ ንሳ ምስቲ ናቪጌተር ካልኣያ ብክልተ ሓምለ 1937 ንዓለም ክትዘራ ኣብ ዝተበገሰቱልያ ኣብ ማእከላይ ሰለማዊ ውቅያኖስ ጥቃታ ግዝኣት ኣሜሪካ ዝኾነት ብሆላንድ እትፍለጥ ደሴት ዝተሰወረት እንተኾነ ንኣጣፋፍኣ ዝምልከት ብዙሕ ጭብጢ ዘይኮነ ርእይቶታትን ቤላቤሎን ይዘረብ እኳ እንተኾነ ንጹር ዝኾነ ሓበሬታ ግን ክሳብ ለይቲ ሎሚ ኣይተረኸበን ንሳ ብዙሕ ናይ ክብሪ ወሰን ብልጫ ብምርካብ ካብ ደቂ ኣንስትዮ ኣብረርቲ ጸብልል ዝበለት እያ ነይራ ሻድሻይ እቲ እዋን ኣብ 1937 ዓመተ ምህረት እዩ ዝነበረ ሩስያዊ ሲግ ዚሙንድ ነፋሪቱ እናብረረን ከሎ ኣብዚ ኣትዩ ከይተባህለ ተሰዊሩ ነቲ ታሪኻዊ ዝኾነ ጉዕዞ ካብ ሞስኮ ናብ ሎስ አንጀለስ ብሰሜናዊ ዋልታ ገይሩ ናይ 19,000 ኪሎ ሜትር ርሕቀት ዝሽፈን ጉዕዞ እዩ ነይሩ በቲ ኣብ መወዳእታ ዝተረኽበ ሓበሬታ ጸገም ኩነታት ኣየር ከም ዝነበረ እዩ ዝግለጽ እንተኾነ ሎስ አንጀለስ ከይበጽሐን ከሎ ነፋሪቱ ይኹን ነብሱ ክሳብ ለይቲ ሎሚ ኣይተረኸበን ብዘይካዚ እውን ኣብዚ ኣትዮም ከይተባህሉ ዝተሰወሩ ውልቀሰባት እውን ኣለዉ ሓንቲ ካብኣቶም ድማ ናታሊ ሆልዋያ እዛ ኣብ 1986 ዝተወልደት ናታሊ ኣብ ግንቦት 30 2005 እያ ተሰዊራ እዛ ግና ጓል 19 ዓመትን ከላ ካብ ገጽ ምድሪ ዝተሰወረት ጎርዞ ካብ ቤታ ምስ መማህርታ ነቲ ናይ ማእከላይ ደረጃ ትምህርቶም ምስ እዛዘሙ ዝግበር ዕለት ምዝንጋዕ ንምስታፍያ ካብ ቤታ ናብ ኡርባ ዝተባህለ ቦታ ዘምርሐት ኣብኡ ድማያ ተሰዊራ ኣብታ ዝጠፍአትላ ምሸት ኣብታ ከተማ ምስ ዝቕመጡ 3 ኣጉባዝ ኣብ መዘናግዒ ክለባት ከም ዝተረኣየት እኳ እንትተሓበረ ኣብዚ ኣላ ዝብል ሓበሬታ ግን ኣይተገለጸን እቲ ኣብ ግዚኡ ዓቢ ሸፈነ ዜና ረኺቡ ዝነበረ ምጥፋእ እዛ ጎርዞ ኣብቲ ዝተኻየደ ድልያውን ብዙሓት ኣባላት ጸጥታታ ከተማ ከም ዝተሳተፉን እቶም ኣብቲ ምሸት ምስ ኣተራእዮም ዝተባህሉ ኣግባዝ ድማ ኣብታ ኣዕሪፋትላ ዝነበረት ሆቴል ከም ዘብፅሕዋን እዮም ገሊጾም ምጥፋእ እዛ ጎርዞ ድማ ክሳብ ሕጂ ምስጢር ኮይኑሎ ህፃን ቦቢ ናበይ ኮን ኣቢሉ እቲ ግዜ ነሓሰ 23 1912 ከም ዝነበረ እዩ ዝግለጽ እዚ ግና ወዲ 4 ዓመት እንከሎ ዝተሰወረ ህፃን ቦቢ ደንበሪ ዝበሃል ስድራ እንዳ ደንበር ምስ ዓርከ መሓዛ ናይታ ስድራ ብሓንሳብ ብምዃን ኣብ ዙረትያ ነይራ ነታ መዓልቲ ዝኾኖም ምሳሕ ኣብ ዝቀራረብሉ ዝነበሩهم ድማዩ ቦቢ ሃንደበት ዝተሰወረ እቲ ዝገርም ድማ ድሕሪ 8 ወርሒ ድልያ ልክዕ ንቦቢ ዝመስል ከም ዝተረኽበዩ ተገሊጹ እንተኾነ ግን ኣብ ልዕልቲ ህፃን ዝተኻየደ ናይ ዲኤንኤ ምርመራ ምስቲ ናይ ብሓቂ ቦቢ ዘይመሳሰል ኮይኑ እዩ ጸኒሑ እቲ ሃንደበት ዝተሰወረ ቦቢ ደኣ ናበይ ኣበለ ክሳብ ሕጂ ዘይተፈትሐ ግድል ኮይኑሎ እንታይ ኮን ረኺብዎም ይኸውን ደቂ ሶደር እቲ ግዜ ብልክዕ ኣብ ታሕሳስ 1945 ከም ዝነበረ እዩ ዝዝንቶ ጄን ከምኡ ድማ ጆርጅ ሶደር 10 ቆልዑ ዘፍረየት ስድራያ እዛ ሉዊስ ማርታ ማውሪስ ጆርጅ ጁኒየር ማሪዮን ጆ ሳሊቪያ ቤቲ ጂኒ ከምኡ ድማ ጆንያ ኣፍሪያ እዛ ስድራ ኣብ ናይ ድሮ ልደት በቲ ከም መጸባበቂ ልደት ኢልካ ዝውላዕ መብራህቲ ሓደጋ ኣጋጢምዋ ክኸውን ከም ዝኽእል እዩ ብሰፊሑ ዝእመን እቲ ሓደጋ ምስ ኣጋጠመ ገለ ካብ ኣባላታ ስድራ ካብቲ ሓደጋ ከም ልጡን ከለዉ እቶም ዝተረፉ ኣባላታ ድማ ግዳይት ሓደጋ ኮይኖም ድሕሪ ሓደጋ ግን ኣሰር ዝነደደ ይኹን ኣስከሬን እቶም ግዳያት ክርከብ ኣይተኻለን እዚ ድማ ክሳብ ሕጂ ካብቲ ዘይተፈትሐ ግድል ኮይኑሎ ብዘይካዚ ድማ ካብቲ ሓደጋ ዘምለጠት ኣባል ዛ ስድራ ዝኾነት ጄን ሶደር ኣብ ናይ ኢሜይል መልእኽቲ ሓንቲ ስእሊ ከም ዝተቐበለት እቲ ኣብታ ዝተቐበለታ ስእሊ ድማ ኣብቲ ሓደጋ ከም ዝሞተ ዝንገረሉ ዘሎ ሓዋ ሉዊስ ምስ ዓበየ ዘርኢ ምስሉ ከም ዝኾነ እያ ትገልጽ እንተኾነ ግን ኣባላዛ ዝጠፍአ ስድራ ብሂወት ኣለዉ ዶ ዝብል ሕቶ ግን ክሳብ ሕጂ ሕንቅልተይ ኮይኑ ካብ ዘሎ ሓደ ምስጢር እዩ
ኣብ ደሴት ሮኖከ ዘጋጠመ ክስተት ደኣ እንታይ ኮን ይኸውን ኣብዛ ደሴት ዘጋጠመ ፍጻሜ ድማ ክሳብ ሕጂ መዛረቢ ኮይኑ ካብ ዘሎ ፍጻሜ ሓደ እዩ እቲ ፍጻሜ ብ1587 ከም ዝኾነ እዩ ዝግለጽ بعداوان وتهدرات إنجليز بتشعو حلافيهم زنبرة جون وايت تمريحهم نابتا أب سيمين أمريكا تركب بوتال زبطحهم اتزاقرم فتسام دما أبتون وتهدراتن مسقوم زنبرة حانت نبت أتصورنيو أقات إمو زخونو لدما دحرتي مراحينا يتأهدو مالت وايت أب موداتا شحين 1587 ناب عد إنجليز مستملسة دحر 3 عامات مالت شحين 1509 إتاناتو أهدو تشريبايات أني حتو بزي ولا حدقي إذا أهدو انتاي كونا قات إموا يخون تجأويم دو يخونو ويس تقتلهم ويون بناي حيل بحري ورار تلمسيسوم كومون تزخونسي أصرهم مترخبة انتخونا جن أسر زبهال أي قدفون كساب حجي دما اتأهدو بشتا مايا أي ترخبان زرلو إذا دما زي تفتح قد الكوينو تمزقيبون رخبو كبرانن تخطاتلتي مدبنا نلو مزبلنا مدب زي كتكاتاتلو وصنحكم ينيرو عزمت بخالت حستو يرخبنا